ሚካል። ብኮኾብ ተኸስተ። ሚካል። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ኣብ መደብና ስለቲ ትህቡና ዘለኹም ርእይቶ ምስጋናና ልዑል እዩ። እሞ ኣብ ዝሓለፈ መበል 24 ክፋል ተኸታታሊት ልቢ ወለድ ዛንታ ሚካል፣ ካፒተን መሓሪ እቲ ኣዋርቕን ሒደት ገንዘብን ናብ ኣቶ ክብረኣብ ከም ዘምጽኦ፣ በዚ ድማ ተተሓሒዞም ናብ ሚካል ከም ዝኸዱ፣ ኣብኡ እናዕለሉ እንከለዉ ድማ ተመስገን ምስ ዳንኤል ተመራሪሖም ከም ዝመጹን ተመስገን ንሚካል ከም ዘዘራረባ፣ ሚካል ድማ ከም ዝዘከረቶ፣ ተመስገን ድማ ናይ ድንጋጸ ምልክት ከም ዘርኣያ፣ ተመስገን ድማ ብድሕሪ እዚ ምስ ያፌት ወዲ ሓትንኡ ከም ዝተራኸቡን ብዛዕባ ቻንቹ ከም ዘዕለሉን፣ ኣብ መወዳእታ ድማ ሚካል ንገዛ ስለ ዝተመልሰት ተመስገን ናብ ገዛ ከም ዝኸዳን ጽባሕ ንምንያን ነዲኡ ኣብርሀትን ሒዝወን ከም ዝመጽእን ከተማ ሽዑ ከም ዘዛውራን ሓቢርዋ ከም ዝተፋነዋ ኢና ተኸታቲልና ኔርና። መበል 25 ክፋል ተኸታታሊት ልቢ ወለድ ዛንታ ሚካል ትስዕብ። ቀዳም መዓልቲ እዩ ነይሩ። ተመስገን ምስ ሚካል ናይ ንግሆ ውዒሉ መጺኡ ኣብ ገዛ ኮፍ ኢሉ ነበረ። ሚካል ካብቲ ዝነበረቶ በብቑሩብ ትመሓየሽ ምህላዋ ኣይሰሓቶን። ንሱ ጥራይ ከይኣክል ኣብ እስሪ ቤት ኣብ ዝነበረሉ ግዜ ከመይ ኩነታት ከም ዝነበረት ዝረኣይዋ ሰባት ኣብዚ ግዜ እዚ ምስ ረኣይዋ ዓው ኢሎም ዝምስክርዎ ሓቂ እዩ። ኣደይ ብርሀት ወጽየን ነበራ። ምንያ ሓፍቱ ግን ሽዑ ካብ ስራሕ ስለ ዝኣተወት ኣብ ዓራት ብጎቦ ኮይና ነበረት። ተመስገን ብዛዕባ ጽባሕ ሰንበት ዝመጹ ስድራ ቤት ያፌት ወዲ ሓትንኡ ይሓስብ ነበረ። ቻንቹ ጌና ኣይረዓመትን ዘላ። ብድሕሪቲ ንዓኻ እየ ዘፍቅር ዝበለቶ መዓልቲ ኣይረኸባን ዘሎ። እንተኾነ ካብ ወላዲቱን ሓፍቱን ግን ከመይ ከም ዘላ የዕልልኦ ስለ ዝነበራ ብዙሕ ኣይተሻቐለን። ተመስገን ዝደለዮን ዘድልዮን ነገራት ስለ ዝፈለጠ እዩ ከምኡ ዝገበረ። ኣታ ተመስገን ሓወይ፣ ጽባሕ መዓልቲ እኳ እዩ ቆጸራ ናይ ያፌት፣ በለቶ ምንያ ካብ ዓራት እናወረደት። እወ፣ ፈሊጠ ኣለኹ። እሞ ቻንቹ ሕራይ ዘይበለት? በጃኻ እባ ተዛረባ ኣታ ተሚ ሓወይ፣ በለቶ ናውቲ ቡን እናቐራረበት። ዘረባኣ ብምቕጻል፣ ሕጂ ጥዕምቲ ቡን ከስትየካ እየ፣ በለቶ ፍሽኽ እናበለት። ተመስገን ፍሽኽ ጥራይ በላ። ምንያ ኩሉ ቀራሪባ ወዲኣ ኣብ ፊቱ ኮፍ በለት። ኣብ መንከሽከሽ ቡን ጌራ ድማ ሻሕሻሕ ከተብሎ ጀመረት። ኣደይ ናበይ ድያ ከይዳ? በላ ተመስገን፣ ኣደ ዘይብሉ ገዛ ክሳብ ክንደይ ረዚን ምዃኑ ብምግንዛብ። ዘይነገረትኒ፣ ምናልባት ግን እንዳ ሓትነይ ከይዳ ከይትኸውን፣ በለቶ ምንያ ዝተቐለወ ቡን ኣብ መውቀጢ ቡን የእትያ እናወቐጠት። ኣታ ስማዕ እባ ክነግረካ፣ በለቶ ምንያ ገለ ነገር ዘኪራ። ተመስገን ኣፍጢጡ ጠመታ። ሚካል ደኣ ተጸሊላ ሰሚዐ፣ ሓቂ ድዩ ሓሶት? ነደይ ከይነግራ ድማ ቅድም ከረጋግጽ ስለ ዝደለኹ እየ፣ በለቶ ጀበና ብሓዊ እናሰኽተተት። መን ከምኡ ኢልኪ? ቻንቹ ድያ? እወ ንሳ፣ ቅድሚ ሕጂ እውን እኮ እንታይ ኩም እያ ኢላትኒ ነይራ። ኣየ ቻንቹ። ብዝኾነ ምንያ ሓፍተይ፣ ነደይ ኣይትንገርያ እምበር ጽቡቕ ኣላ፣ ሕጂ ግን ሓውያ ኣላ፣ በላ ተመስገን ናይ ቻንቹ ግርም እናበሎም። ገለ ሰባት በእምሮኦም ዘይረኸብዎ ካብ ልሳኖም ክረኽብዎ ይደልዩ እዮም፣ በለ ብውሽጡ። ምንያ ሓፍቱ ኣወል ቀዲሓ ኣቐበለቶ። ፊት ኢሉ ምስ ጠዓመ ድማ፣ ጥዑም ቡን፣ በላ ፍሽኽ እናበለ። ጥዑም ይሃብካ ተሚ ሓወይ፣ በለቶ ምንያ እውን ዓጸፌታ ፍሽኽ እናበለት። በሊ ክሳብ ካልኣይቲ ትፈልሕ ናብ ቻንቹ በጺሐ ክምለስ እየ። ቀስ ኣቢልኪ ኣፍልሕያ፣ ኢሉ ሓፍ ብምባል ናብ ደገ ወጸ። ኣደይ ምሕረት ንጽባሕ ዘመድ ኣጋይሽ መቐበሊ ዝኸውን ኣብ ምድላው ነበራ። ተመስገን ኣትዩ ምስአን ቁሩብ ኣዕሊሉ ድማ ናብ ውሽጢ ኣተወ። ቻንቹ ክዳውንታ ቀያይራ ጫማ እንዳገበረት ከላ እትው በላ። ነዚ ዝረኣየት ቻንቹ ጀሚራቶ ዝነበረት ኣቋረጸቶ። ቻንቹ ሓፍተይ። ተመስገን፣ ኢላ ድንን በለት ቻንቹ። ተመስገን ልባ ተበዲሉ መዋእል ብስቅያት ካብ ዝነብር ከሎ ጌና ተናሲሑ ንጹህ ኮይኑ ናብቲ ዝጽበያ ዘሎ ሓድሽ ህይወት ክትኣቱ እዩ ዝደሊ ዘሎ። ቻንቹ፣ ልክዕ እዩ። ይትረፍ ንስኺ ፍጥርቲ ጓል ሄዋን፣ እንስሳ ኸማን የፍቅር እዩ። ንዓይ ኣፍቂርክኒ ኢለ እውን ኣይቅየመልክን እየ። ኮይኑ ግን ክልተ ኣሕዋት ስለ ዝኾንና ጽቡቕ ኣይኮነን። ኣነ ንዓኺ ልክዕ ከም ታደሰ እየ። ታደሰ ንምንያ ልክዕ ከማይ ማለት እዩ ኢሉ ኣዕርፍ ኣበለ። ካብ ቻንቹ ዝመጾ መልሲ ስለ ዘይነበረ ዘረብኡ ቀጸለ። ስለዚ ኣነ ኣይበደልኩን። ኣብ ህይወት ብዙሕ ዘይተጸበኻዮ ክስተት የጋጥም እዩ። እዚ ኸኣ ናይ ተፈጥሮ ሓይሊ እዩ። ልብኺ ናባይ ገጹ ክጥምት ማለት ከኣ ንሱ እዩ። ሕጂ ክብለኪ ዝደሊ ግን ቻንቹ ሓፍተይ፣ ንያፌት ናተይ ኢልኪ ተቐበልዮ። ከምኡ ምስ ትገብሪ ጥራይ ኢኺ መጻኢኺ ተውሕሲ በላ ተመስገን። ቻንቹ ቆሊሕ እናበለት፣ ተመስገን፣ ልበይ ብፍቕርኻ እናነበዐት ናብ ካልእ ትኸይድ ምህላዋ ክትፈልጠለይ ይደሊ እየ። ክንደይ ግዜ ብዝተፈላለየ መንገዲ ሓቢረካ፣ ንስኻ ግን እንተ ሓፍተይ ኣልካ እንተይተረዳእካንን ንልበይ ክሳቐ ፈሪድካኒ በለቶ ሕንቕንቕ እናበለት። ይርድኣኒ እዩ፣ ግን ከምቲ ዝበልኩኺ ሓፍተይ ኢኺ። ኣብ ዓለም ድማ ከምቲ ትደልዮ ዘይኮነ ከምቲ ዝኾነልካ ኢኻ ትነብር ይብለኪ ኣለኹ ቻንቹ። ክሳብ ብህይወት ዘለኹ ኣብ ጎንኺ ኣለኹ። ንያፌት ትማሊ ረኺበ ኣዘራሪበዮ እየ። ልዕሊ ነብሱ እዩ ዘፍቅረኪ። ልዕሊ 3 ዓመት ዝኣክል ምስ ተመላለሰ ዶ ይመስለኪ? ቻንቹ ብርእሳ ነቕነቐትሉ። ንስኻኸ ምስ ሚካል ዲኻ ክትምርዖ? በለቶ። ስዕረታ ዝኣመነት ትመስል ነበረት። ተመስገን ክምስ እናበለ፣ ኣይኮንኩን ቻንቹ ሓፍተይ። ኢሂ፣ ተጸሊላ ኢልካ ዲኻ? ወላስ ፍቕሪ ይብልካን ምስኣ? ኖ፣ ኖ፣ ቻንቹ፣ ካልእ ሕማቕ ተግባራት ስለ ዝረኣኹላ እምበር። ሽጋራ ከም እትሰትኸ ኣሚንካለይ ዶ? እወ፣ ኣሚነልኪ። ዘኪረኪ እንደ ግዲ። እሞ ጽባሕ ስለ ዝመጹ ንማማ ምሕረት ከበስረን ክኸይድ ምስ በላ፣ ጽናሕ በል ቅድም ኣነ ክወጽእ፣ ንመሓዙተይ ረኺበየን ክመጽእ ስለ ዝደለኹ እየ ዝኸይድ ዘለኹ በለቶ። ጫማኣ ገይራ መሪሓቶ ወጸት። ተመስገን ድማ ሓደ ጾር ኣራገፈ። ንጽህንኡ መን ከም ዝምስክረሉ ኣይፈለጠን ዘሎ። ነታ ሓቂ ንኽትዛረብ ኢሉ ዘእመና፣ ብፍላይ ድማ ንናታ ጥቕሚ ዝኾነ ሚካል ኣግዲዓቶ እያ። ዘለዎ እምነት በሪኽ እኳ እንተኾነ፣ ናይ ሕሉፍ ህይወት ሚካል መርትዖ ዝኸውን ግን ካበይ ይምጻእ? እታ ሓንቲ ዘላቶ ምስ ክብረኣብ ብጋህዲ ጸገማቱ ምግላጽ እዩ። ዳንኤል ተመስገን ምስ ተኣስረ ነዛ ህይወቱ ረሲዕዋ እዩ። እቲ ዝግባኣ ነገር ነፊግዋ እዩ። ብዘይካ ንምሳሕ ግዜ እንተረኺቡ ድማ ቁሩብ ቀም ከብል ተዘይኮይኑ ኩሉ ግዜ ኣብ ሚካልን ተመስገንን ክብል በጃ ከፊልዎ እዩ። ንሱ እውን ሰብ እዩ፣ ክሕጎስ ክዘናጋዕ ዘይደሊ ኣይኮነን። ነዚ ገዲፉ ሸንኮለል ከም ዝበለ ግን ብዘይካ ተመስገን ካልእ ዘይፈልጥ የልቦን። እንቋዕ እሞ ሚካል ጥዕናኣ ክምለስ ጀመረ በለ ብውሽጡ ዳንኤል። ናይ ኣጋ ምሸት ኣብ ስራሕ ኣትዩ ነበረ። ሓቅነተይ ባዕሉ ግዜ ስለ ዝገልጾ ናተይ ንግዜ ዘይገድፎ በለ ሕጂ እውን ዳንኤል ነቲ ተመስገን ኣብ ኢምፐርያል ሆቴል እዚ ሕጂ ዝነገርካኒ ንዓይ ጽውጽዋይ እዩ ዝበሎ እናዘከረ። እዋን ምፍዳስ ስለ ዝኣኸለ ዳንኤል ካብ ስራሕ ወጸ። ድሕሪ ነዊሕ ግዜ እዩ ተዛንዩ ዝኸይድ ዘሎ። ብጎኒ ኣልታሕሪር ክለብ ኣቢሉ ናብ ሆስፒታል ኢናይል ኣበለ። ባህርያት ተመስገን ዓርኩ ኣጸቢቑ እዩ ዝፈልጦ። ብዕርክነት ሓቢሮም ዝተጓዕዝዎ ቀሊል ኣይኮነን። ንሚካል ኣመና ከም ዘፍቅራ ይፈልጥ እዩ። እንተኾነ ካፒተን መሓሪ ዝበሎም ዘረባ ዘኪሩ ኣብ ጥርጥር ኣተወ። ሓደ ግዜ እውን ክምርዖ ወሲነ ኣለኹ ከም ዝበሎ ዘከረ። ግን ምስ መን? ሚካል ከ እንታይ ትኹን? ግደፍ ምስ ካልእ ተመርዒዩ ክነብር ነዛ ምእሳሩ ኸማን ኣሚና ዘይተቐበለቶ ክንሳ ብጣዕሚ ከቢድ ነገር እዩ። እዝን ካልእን ብውሽጡ እናሓሰበ ብልዕሊ ሲቲ ፓርክ ኣቢሉ ኣብታ መላግቦ ጎደና ሓርነት ጎደና ሰማእታትን ተጸንበረ። ድሕሪ ሳምንታት ምሕላፉ እዩ ወርሒ ኣብ ሰማይ ኳዒላ በቲ ዘይጓዳእ ብርሃና ነቲ ኣብ ማእከል ከተማ ተውዛሕዛሕ ዝብል ዝነበረ ህዝቢ ኣነ ኣለኹ፣ ኣጆኻ ኣይትሰከፍ ትብል ዘላ ትመስል ነበረት። ቀትሪ መሲሉ ይረኣየካ። ተመስገንን ሚካልን ብኣስካላ ኣስካላ ማይ ጃሕጃሕ ኣቢሎም ወረዱ። ናብቲ ዓቢ ጎደና ተጸንበሩ። ብጎኒ ኣስመራ ቤት ንባብ ልሙዕ ቦታ ኣቢሎም ንሓወልቲ ፑሽኪን ንየማን ገዲፎም ናብ ሞኖፖልዮ ዝወስድ ጽርግያ ሒዞም ናብ ላዕሊ ገጾም ገስገሱ። ሚካል ልባ ተፈሲሁ ናብቲ ንቡር ህይወታ ተመሊሳ ነበረት። ተኸዲናቶ ዝነበረት ሰማያዊ ሕብሪ ዘለዎ ነቲ ታህታህ ዝበለ ዳንጋኣ ዘይሽፍን ጎና ከምኡውን ናይ ላዕሊ ጻዕዳ ማልያ ኣጥባታ ኣብ ርእሲ ምግታሮም ገቲሩ ዝሕዝ ጽብብ ዝበለ እዩ ነይሩ። ሚካል ንልዕሊ ወርሒ መመላእታ ደኺመ ከይበለ ነታ ኣንፈታ ስሒታ ዝነበረት ኣፍቃሪቱ ሚካል በቲ ንሳ እትደልዮ እናኸደ ጥዕናኣ ንኽመልስ በጃ ከፊሉ እዩ። እንተኾነ እታ ፍቕሪ እምበር ካልእ ዘይትፈልጥ ልቡ ኣብዚ ግዜ እዚ ግን ከም ቀደም ኣይኮነትን ዘላ። "ሽጋራ ኣለክ ድዩ ወዲእኪ?" በላ ተመስገን ብጎቦ ዓይኑ እናጠመታ። "ኣሎኒ ተመስገነይ።" ኣብ ቅድሚኡ ሽጋራ ምስታይ ነጻነት ዝኣወጀት መሰላ ኣሜን ኢሉ ዝተቐበሎ እዩ ዝመስላ ዘሎ። "ባጽዕ ዳ ዘይንኸይድ ሚካል፣ ኣብ ባጽዕ ብዙሕ ዓይነት ሓሽሽ ኣሎ እዩ ዝበሃል" ኢሉ ብሓሳብ ናብ ሻዱሻይ መደበር ፖሊስ ተመልሰ። "ሽጋራ ግን መዓስ ጀሚርክያ?" ወሰኸ ዘረባ። "ኣብ ኣሜሪካ ከለኹ እዩ" ኢላ ኩሉ ህይወታ ኣብኡ ኸመይ ይመስል ነይሩ ከተዘንትወሉ ጀመረት። ቅድሚ ምእሳሩ ዝነበሮም ዕላል ብዛዕባ እዚ ኣርእስቲ ተዛተሙሉ ኣይፈልጡን እዮም። ሚካል ካብኡ ትሕባእ ስለ ዝነበረት ብዛዕባ ትምህርትን ብዛዕባ ስድራ ቤታ እውን እንተዘይኮይኑ ብዛዕባ ሕሉፍ ህይወታ ኣብ ጾታዊ መዳይ ይኹን ካልእን ሓቲትዋ ኣይፈልጥን። ሎሚ ኩሉ ነገር ግዜ ቀላሊዕዎ ኣብ ሰንከልከል ክኣቱ ፍቕሮም ተቐሲቡ ይርከብ። ዕላል ሚካል ቀጻሊ እዩ። ሽጋራ ወሊዓ ብጸጋማይ ኢዳ ሓዘታ። ብየማናይ ኢዳ ንተመስገን ሰቶ ብራሾ ሒዛቶ ነበረት። ቅድሚ ሕጂ ካብኡ ክትፍለ ትህወኽ ከም ዘይነበረት በንጻሩ ሎሚ ተመስገን ክህወኽ ጀሚሩ ነበረ። ዕላላ ምስ ዛዘመት ሚካል ፍሽኽ በለቶ። ተመስገን ፍሽኽ በላ። "ቱፋሕ ጥዑምን ምቁርን እዩ፣ ኣብ ውሽጡ ግን ሓስኻ ከይህልዎ ተጠንቀቕ" እትብል ጥቕሲ ዘኪሩ ተመስገን ምስ ገዛእ ነብሱ ኣዛመዳ። ድሮ ገዛ በጺሖም ነበሩ። ክብሪ ኣብ ምሰዲኡ ብሃንቀውታ ክጽበይዎም ጸንሑ። ሚካል ንኽልቲኦም ኣብ ምዕጉርቶም ስዒማ ናብ መደቀሲኣ ኸደት። ተመስገን ኣብቲ ኮረድዮ ዘለዎ ደው ኢሉ ብምጽናሕ "በሉ ደሓን ሕደሩ" ኢልዎም ብግስ በለ። ክብሪ ኣብ ካብቲ ኮፍ ኢልዎ ዝነበረ ተንሲኡ ኣሰሩ ብምስዓብ ክሳብ ደገ ምስኡ ወፂኡ ኣፋነዎ። ክብሪ ኣብ ናብ ኣዲኡ ተመሊሱ ምስ መጸ "ለባም ወዲ ኢደይ" በለን። ሚካል ክዳውንታ ናይ ለይቲ ተኸዲና መጸት። ክብሪ ኣብ "ሚካለይ ንዕ በዚ ጎነይ እስኪ ኮፍ በሊ" በላ ፍሽኽ እናበለ። ሚካል ኣብ ጎኒ ኣቦኣ ኮፍ በለት። ነታ ኣብ ሰማይ ብርሃና ትልግስ ዝነበረት ወርሒ ድማ ይዕዘብዋ ነበሩ። ቀስ ብቐስ ዛሕሊ ክወርድ ስለ ዝጀመረ ናብ ሳሎን ኣተዉ። ሰለስቲኦም ኣብ ሳሎን ኮፍ ኢሎም የዕልሉ ነበሩ። "ኣደይ ከምቲ ዝበልኩ ክግበር ኢኺ። ሚካል ጓለይ ስለ ዝሓወየት ናብ ኣሜሪካ ክምለስ ስለ ዝኾንኩ ንተመስገንን ንዳንኤልን ከምኡውን ንካፒተን መሓሪ ናይ ምሳሕ ዕድመ ክንገብረሎም ኢና" በለን ክብሪ ኣብ። "መዓስ ዲኻ ክትከይድ ባባ?" በለቶ ሚካል። "ኣብዚ ዝመጽእ ዘሎ ሰሙን ተሰሊጡኒ ይሓስብ ኣለኹ። ናትኪ ኩነታት ግን ኣየቕሰነንን ዘሎ ሚካለይ። ጥዕና ክስሓራይ ሓዊ ክለኺ መጻኢ ህይወትኪ ከመይ ይኹን?" በላ ክብሪ ኣብ ዘረብኡ ብምቕጻል "ወይ ምሳይ ናብ ኣሜሪካ ክመላእኪ" በላ። ሚካል ስንብድ በለት። ክብሪ ኣብ እውን ከም ዘይተቐበለቶ ካብ ገጻ ኣንበቦ። "ባባ ኣነ ካብ ተመስገን ተፈልየ ክነብር ኣይክእልኒ። ኣሜሪካ ትበሃል ከይተስማዓኒ" በለቶ። ሚካል ሓፊላ ናብ መደቀሲ ክፍላ ኸይዳ ካብ ቦርስኣ ሽጋራ ኣውፂኣ ኣብ ዓራት ደየበት። ክብሪ ኣብ ኣብ ሓሳብ ኣተወ። ጉዳይ ሚካል ጓሉ ሕልኽልኽ ዝበለ ኾኖ። ተመስገን ናይ ዘለኣለም ክኾና ከም ዘይክእል ኣይሰሓቶን። ነዚ ኣብ ቅድሚኡ ከም እምባ ተኾይጡ ዘሎ ሓሳብ ብኸመይ ከም ዝፈትሖ ዋላ ኣይፈለጠን። ንጽባሒቱ ሰዓት 10 ዳንኤል ናብ ገዛ ክብሪ ኣብ መጸ። ንተመስገን ይረኽቦ እየ ዝብል ግምት ስለ ዝገበረ እዩ ድማ ዝመጸ። ክብሪ ኣብ ምስ ሚካል ጓሉ ይቖርሱ ነበሩ። ዳንኤል ብውዳሰ ተመሪሑ ናብ ሳሎን ኣተወ። ቁረስ ተባሂሉ ጸጊበ ስለ ዝበለ ኣብ ፊቶም ኮፍ በለ። ሚካል ናብ ንቡር ህይወታ ተመሊሳ ብምርኣዩ ሕጉስ በለ። እቲ ምልዖ ዝመስል ገጻ ተኾሊዑ ጸጉራ ናብ ዝባና ዘው ኢሉ ፍሽኽታኣ ከም ጸሓይ ንግሆ ተባሃጊ ምስቲ ሒለል ቁመታ መልኣኽ እምበር ሰብ ኣይትብልን። ፈቃርን ግልጽትን ክንሳ ዕይንቲ ፍጥረት እያ። "ተመስገን ዳ ኣይመጸን ድዩ?" "እወ ክሳብ ሕጂ ይመጽን ዘሎ። ብሕጂ እንተመጸ ኸዓ ንጽበ" በሎ ክብሪ ኣብ ምልክት ጽጋብ እናርኣየ። "ብላዕ ባባባ?" "ጸጊበ ሚካለይ፣ እንተ ጸጊብ ክልዕልዮ እሞ ክዳውንቲ ኣስታርለይ።" ሚካል ነቲ ኣቑሑት ኣልዒላ ናብ ክሽነ ወሰደቶ። ብኡ ኣቢላ ድማ ናብ መደቀሲ ኣቦኣ ኸደት። "ሕጂ ደኣ ክምለስ ይሓስብ ኣለኹ ዳንኤል። ሚካል ጓለይ ናብ ንቡር ህይወታ ዝተመልሰት ንኣምላኽ ምስጋና ይኹኖ። ኣብ ኣሜሪካ ብዙሕ ስራሕ ይጽበየኒ ኣሎ" በሎ ክብሪ ኣብ ንዳንኤል። ጽቡቕ፣ ከምቲ ዝበልካዮ እቲ ቀዳማይ ነገር ዝስራዕ ዝነበረ ብዛዕባ ሚካል እዩ ነይሩ። ሕጂ ግን ከምዚ ትሪኣ ስለ ዘላ እንተኸድካ ይጽላእን እዩ። ንሚካል እውን ከማልኣ ወሲነ ኣለኹ በሎ። ካብ ዳንኤል ዝወሃቦ መልሲ ከም ዘገድሶ ስለ ዝፈልጥ ጽን በለ። ዋ፣ ስለምንታይ ግን ከምኡ ወሲንካ? መጻኢ ህይወታ ስለ ዘተሓሳስበኒ እየ። ምኽንያቱ ተመስገን ንሚካል ክምርዓዋ እዩ ዝብል ግምት የብለይን። ጓለይ ከኣ ኣብ ልዕሊኡ ዘለዋ ፍቕሪ ትፈልጥ ኢኻ። ስለዚ ተመስገን ምስ ካልእ እንተተመርዕዩ ዕጫ ጓለይ እዚ ንስኻ ዝደኸምካሉ ህይወት እዩ ክኸውን በሎ ክብረ ኣብ። ዳንኤል ተገሪሙ ጠመቶ። ዋላ እኳ እቲ ዝብሎ ዘሎ ዘረባ ሓቂ እንተኾነ ንሚካል ናብ ኣሜሪካ ምውሳድ ግን ኣይተቐበሎን። ነዚ ትብሎ ዘለኻ ዘረባ ብፍጹም ኣይቅበሎን እየ። ዋላ እኳ መጻኢ ህይወት ኣብ ግምት የእቲኻ እንተወሰንካ ማለት እዩ። ንሚካል ግን መሊስካ ናብ ዓዘቕቲ ትእትዋ ኣለኻ። ትፈልጥ ኢኻ፣ ነዚ ሕማቕ ባህርያት ምስ ባህሊ ሕብረተሰብ ኤርትራ ዘይሳነ ካብቶም ማዕቢልና እናበሉ ዝነበሮም ክብርታት ዘጥፍኦ ምዕራባውያን ከም ዘምጽኣቶ። ተመሊስካ ናብኡ ምውሳድ ማለት ከኣ ነቲ ብዛ ዓዲ ዳርጋ ረሲዓቶ ዝነበረት ህይወት ትመልሶ ኣለኻ ማለት እዩ በሎ ዳንኤል። ዘረባኡ ብምቕጻል ድማ፣ ክብረኣብ፣ ሓንሳብ ኣይትተሃወኽ። ምስ ተመስገን ብዛዕባ እዚ ክዘራረብ ስለ ዝኾንኩ ቁሩብ ዕድል ሃበኒ በሎ። ሚካል ዘስታረረቶ ክዳውንቲ ሒዛ ናብ ሳሎን መጸት። ክብረኣብ ርኢ ምስ ኣበላ፣ የቐንየለይ ሚካለይ፣ ኣብ ዓራት በሊ ግበርዮ በላ። ንትእዛዝ ኣቦኣ ዝሰምዐት ሚካል፣ ተመስገን ኣይመጽእን ድዩ? ምሽ ጽባሕ ክመጽእ እየ ኢሉኒ ነይሩ በለቶም። ክመጽእ እዩ ሚካል፣ ኣብ ስራሕ ስለ ዘሎ እዩ ሕጂ ዘይወጸ በላ ዳንኤል። ሚካል ናብ መደቀሲ ኣቦኣ ኸደት። መቸም እንታይ ከይግበር ኮይኑ በሎ ክብረኣብ። ዳንኤል ሰዓት ናይ ኢዱ ምስ ተዓዘበ ናብ ፍርቂ መዓልቲ ገጹ ተቓረበ። ተመስገን ክመጽእ ስለ ዘይከኣለ ድማ ንኽብገስ ሓፍ በለ። ምሳሕ ዘይትምሳሕ ዳንኤል በሎ ክብረኣብ። ንሱ እውን ሓፍ እናበለ፣ ኖ ኖ ኖ ኖ፣ ደሓን ብዘይ ቀልዓለም ኣብ ካልእ ዝብጻሕ እውን ኣለኒ። ጥራይ ነቲ ወሲንካዮ ዘለኻ ዳግማይ ሕሰበሉ እናበለ ማዕጾ ሰጊሩ ናብ ኮሪደር ወጸ። ክብረኣብ ኣሰር ኣሰሩ እናሰዓበ፣ ካልእ ምርጫ ስለ ዝሰኣንኩ እየ እምበር መዓስ ጠፊኡኒ ኮይኑ ዳንኤል። እቲ ውሳነ ኣብ ተመስገን እዩ ዘሎ። ንሱ ዝወሰና ውሳነ ከኣ እያ ንመጻኢ ህይወት ሚካል ተልምዕን ተጥፍእን በሎ። ዘይርዳእኒ ኣይኮነን። መጀመርያ ናይ ተመስገን ሓሳብ እንታይ ይመስል ንስማዓዮ። ብድሕሪኡ ከኣ እቲ ዝግበር ንገብር። ክልቴኹም ግን ጽቡቕ የለኹምን እኮ ዳንኤል። እወ ክብረኣብ፣ እቲ ጠንቂ ወይ ጌጋ ናተይ ምዃኑ ኣይክሕድን እየ። ምኽንያቱ ንስለ ሚካል ክብል እቲ ግሉጽነት ዝበሃል ዝነበረ ኣባይ ናብኡን ስለ ዘየውዓልክዎ እዩ። ተመስገን ሚካል ናይ ሽጋራ ወልፊ ከም ዝነበረ ኣይፈልጥን እዩ። ተኣሲሩ ምስ ወጸ ድማ እዩ ፈሊጡ። እቲ ዘዕለልኩኻ ታሪኽ ምስ የዕለልክዎ ጽንጽዋይ ዲኻ ዘዕለልካኒ ኢሉኒ። ሚካል ካብ ቀደም ኣትሒዛ ውልፍቲ ምንባራ ብጋህሪ ክተዕልለለይ ዝተጸበኽዋ ሚካል እያ ነይራ። ኣብቲ ካንሸሎ ደው ኢሎም እዮም ዘዕልሉ ዘለዉ። ሚካል ከምዚ ዝረኣናዮ ስለ ዘጋጠማ እቲ ኣነ ዝነገርክዎ ብተመስገን ቅቡል ክኸውን ኣይከኣለን። እቲ ዝኸፍአ ግን ንዓይ ምስ ሚካል ሕቡእ ርክብ ከም ዘለኒ ገይሩ እዩ ዝወስዶ። ሕጂ ክብረኣብ፣ ኣብዚ ናትካ ሓገዝ ከድልየኒ እዩ። ብዛዕባ ሚካል ካብ ኣሜሪካ ጀሚርካ ክሳብ ናብ ኤርትራ ዘምጽኻዮ ግዜ ክትዕልሎ ኢኻ ምስ በሎ ክብረኣብ ናይ ሕራይ ምልክት ርእሱ ነቕነቐሉ። ብኸመይ መንገዲ ብዛዕባ መጻኢ ህይወት ሚካል ምስኡ ይዘራርብ ድማ ንዓይ ግደፈለይ። ሕጂ ግን ክኸይድ። ቻው፣ ብሩኽ መዓልቲ ኢልዎ ማዕጾ ከፊቱ ጽርግያ ብምስጋር ታክሲ ተሰቒሉ ናብ ማእከል ከተማ ኸደ። ትብጻሕኩም ተባሂልና ዝሰምዐ ያፌት ንወላዲቱ ነነጢሩ ብምሕቋፍ ይስዕማ ነበረ። ዳርጋ ናብ ጽሉል ሰብ እዩ ተቐይሩ። ካብን ናብን ገዛ ከም ብተይ ክዕንድር ወዓለ። ፈቃር ልቡ በጃ ዘሕለፈቶ ስቓይ ትድበሰሉ ግዜ ቀረባ ምዃኑ ኣመነ። ዓቕሊ ዝገበረ ሰብ ጻማ ዓቕሉ ኣይስእን'ዩ። ያፌት ነቲ ካብ እንዳ ጓል ዝመጸ ብስራት ምሸት እዩ ሰሚዕዎ። ለይቲ ውሽጡ ብሓጎስ ዘቕቢቡ ከይደቀሰ እዩ ሓዲሩ። ኣብቲ ዓራት ጠንቀላዕላዕ ክብል ቻንቹ ከምዛ ምስኡ ዝደቀሰት ዘላ ይመስሎ እሞ፣ ቻንቹ ሽኮር፣ ብጣዕሚ እየ ዘፍቅረኪ ይብል ዓው ኢሉ። እዚ ኩሉ ይርድኦ ኣይነበረን። ሰብ ነቲ ኣመና ሃሪፍዎ ዝነበረ ነገር ምስ ረኸበ ዳርጋ ናብ ዕቡድ እዩ ዝቕየር። ያፌት እውን ንሱ'ዩ ኣጋጢምዎ። ንጽባሒቱ ኣራፊድ ኣቢሉ እዩ ተሲኡ። ቁርሲ ምስ ቆረሰ ናብ ስርሑ ነቐለ። ኩሉ ነገር ፈኾሰሉ። ብሰንኪ ዝወረዶ ፍቕሪ ኩሉ ኣብ ህይወት ዘጋጠሞ ዘበለ ከቢድ እዩ ኮይንዎ ነይሩ። ብዛዕባ ቻንቹ ክሓስብ ጥራይ እዩ ዝውዕልን ዝሓድርን ነይሩ። ካብ ስራሕ ተፈዲሱ ተኺሉ ገዛ መጸ። ተመሲሑ ናብ መደቀሲ ክፍሉ ኣተወ። ፀሓይ ቀልጢፋ ክትዓርበሉ እዩ ዝደሊ ዘሎ። ናብ ቻንቹ ጸልመት ምስ በለ ህያብ ሒዙላ ክኸይድ ስለ ዝደለየ እዩ። ያፌት ገና ፀሓይ ንኽትዓርብ ናይ 1 ሰዓት ዝኣክል ግዜ ተሪፍዋ እንከሎ ክዳውንቱ ክቐያይር ጀመረ። ኣቐዲሙ ጭሕሙ ላጽዩ ጸጉሩ ተከርኪሙ ስለ ዝነበረ ዋሒሉ ደሚቑ ነበረ። ኣብቲ ኣርማድዮ ኮይኑ ነታ ሓንቲ ይፍትና ጸኒሑ ነታ ሓንቲ ይፍትና። ከምኡ ኸብል ከይተረዶ ፀሓይ ዓረበት። ያፌት ኩሉ ግዜ ዘዘውትሮ ክዳውንቲ ሓደ ዓይነት ሕብሪ ዘለዎም እዮም። ብጫ ሕብሪ ዘለዎ ናይ ላዕልን ታሕትን ምስ ጻዕዳ ቁልፊ ጻዕዳ ጫማ ለቢሱ ካብ ገዛ በታ መርቸዲስ መኪና ወፀ። ንቻንቹ ከብ ህያብ መግለጺ ፍቕሪ ክህባ ሒዝዋ ዝኸይድ ዘሎ ኣቦኡን ኣዲኡን ዝዓደጉሉ ካቴና ልቢ ዘለዎ እያ። ክትሓዝን የብላን። ተመስገን ዝበለኒ ብግብሪ ከውዕሎ ኣለኒ በለ ብውሽጡ ደስ ዘብል መዝሙር ናይ ፍቕሪ እናዘመረ ኣብ ውሽጡ። ኣብ ኣኽርያ በጺሑ ስለ ዝነበረ ካብ መኪና ወሪዱ ኣብታ ወትሩ ደው ኢሉ ዘማዕድወላ ኣንጎሎ ደው በለ። ህርመት ልቡ ኣመና ወሰኸት። ብማዕዶ ትመጽእ ዝነበረት ሄዋን ምስ ረኣየ ድማ ቅርብ ኢሉ "ሓፍተይ ቻንቹ ባጸውዐለይ?" በላ። "ኣታ ግናይ ያፌት ድኻኸ?" በለቶ ምንያ ጓል ሓትንኡ ኮይና ጸንሐት። ያፌት ስምብድ ኢሉ "ውይ ምንያ ሓፍተይ ዲኺ?" በላ ፍሽኽ እናበለ። ሰላምታ ምስ ተለዋወጡ ድማ "እንቋዕ ሓጎሰካ በል፣ ሳላ ተሜ ሓወይ ተፍቅራ ቻንቹ ወኒንካ ኣለኻ መቸም" በለቶም። ያፌት ፍሽኽሽኽ ጥራይ ይብል ነበረ። ጸኒሑ ግን "በሊ ጸውዐለይ እሞ ንሓትነይ ከዓ ከይትነግርያ" በላ። ምንያ ሕቖኣ ሂባቶ ተዓዝረት። ያፌት ካብን ናብን ሸኾርተት እናበለ ንኽልተ እዳው እናፋሕፍሐ ተርባጽ ብዝመልኦ ሃንቀውታ ይጽበ ነበረ። ኪኖቲ ዘሕለፎ ስቓይ ክንድኡ ዝኣክል ፍሉይ ዝኾነ ባህታ ክረክብ ንኣምላኽ እናለመኖ ብውሽጡ ኣብ ጥቑኡ በጺሓ ደው በለት። ያፌት ንቻንቹ ምስ ረኣያ ፈዚዙ ዕንድ በለ። "ቻንቹ ነብሲ" በላ ፍርሒ ወሪርዎ ልቡ ዲግዲግ ትብል ነበረት። "ያፌት" በለቶ ጎረሮ ኣብ ንብዓትን ጓህን ላሕቲቱ ስለ ዘሎ። "ፍቓድክ እንተኾይኑ ኣብታ መኪና ኸነዕልል" በላ ያፌት። ቻንቹ ዝኾነ መልሲ ከይሃበት መሪሓቶ ተንቀሳቐሰት። ኣብ መኪና ምስ ኣተዉ "ቻንቹ ክፀወሮ ዘይክእል ፍቕሪ ስለ ዘለኒ እየ ከምኡ ዝገበርኩ። ከም በደል ክትቆጽርዮ ትኽእሊ ኢኺ። ዘፍቀረት ልበይ ንኽንደይ ዓመታት ተሰቐ ትፈልጢ ኢኺ" ኢሉ እንታይ ከም እትብሎ ክሰምዕ ደው በለ። መልሲ ስለ ዘይረኸበ ድማ ዘረብኡ ቀጸለ። "ሕጂ ግን ልብኺ ንስቓይ ርእዩ ሕራይ ስለ ዝበለ ኣብ ዕድመይ ሕጉስ እየ ክኸውን። ከምቲ ንዓይ ዘሐጐስክኒ ኣነ እውን ዓቕመይ ብዘፍቀዶ ክሐጉሰኪ ምዃነይ ቃል ይኣቱ" ኢሉ ነታ ህያብ ካብ ሰፈር ኣውፂኡ "እዚኣ መግለጺ ሓጎሰይ ዝኾነት ህያብ እያ" ኢሉ ክምስምስ እናበለ ኣብ ክሳዳ ክኣስረላ ጀመረ። ቻንቹ ከም በጊዕ ስቕ ኢላ ርእሳ ኣድነነት። ኣሲሩ ምስ ወድአ "ያፌት ከም ተፍቅረኒ ይፈልጥ እየ፣ ግን ልበይ ንዓኻ ዝኸውን ፍቕሪ ዘለዎ ኮይኑ ይስምዓንን። ፍቕሪ ሓንሳብ እዩ ክብሉ ትሰሚዕ ኢኻ። ካብ ትእዛዝ ወለደይ ንኸይወፅእ ክብል ግን" ኢላ ስቕ በለት። ዘረባኣ ብምቕጻል ድማ "ሕጂ ግን ናትካ ኮይነ ኣለኹ፣ ንስኻ እውን ናተይ ኮይንካ ኣለኻ። ጠባይካ ይፈትዎ እየ፣ ግን ፍቕሪ የብለይን። ምስ ግዜ ግን ኣምላኽ ይሓግዘኒ ከፍቅረካ" በለት ቻንቹ። "ጽቡቕ ኣለኺ ቻንቹ ሓፍተይ፣ ኣነ ክትሕጎስ እምበር ክትሓዝን ድሌት የብለይን። ኩሉ ዓመይ ሙሉእ ህይወተይ ንዓኽን ኣባኽን እየ ዘውዕሎ። ሓንትን መጀመርታን መወዳእታን ናይ ልበይ ንግስቲ ንስኺ ኢኺ። ሕጉስን ቁሱንን ሓዳር መስሪትና ንዓና ዝመስሉ ወሊድና ፍቕርና ኸነስተማቕር ኢና" ኢሉ ቅርብ ኢሉ ኣብ ከንፈራ ሰዓማ። ዝኸበርኩምን ዝኸበርክንን ተኸታተልቲ መደባትና መበል 25 ክፋል ተኸታታሊት ልቢ ወለድ ዛንታ ሚካል ኣብዚ ክንዛዝም ኢና። መበል 26 መወዳእታን ክፋል ኣብ ዝቕጽል መደብና ተኸታተሉ። ስለምክትታልኩም ኣዚና ኢና ነመስግን። ብሰሰናዩ ንኹልና።